ገዛ ገዛ። ሕጂ ደኣ ንብረቱ ደኣ ተተቆራሪጻ ኣብ ገለ ተጠጊዓ ክትጸንሕ እያ። ክፋል ኣካላት ጓል ኣንስተይቲ በጸዋውዓ ደቂ ሹቕ። ኣሌቶ። Oh my God. ዋው። Yo, what's up? ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ላሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ብስዕቡ ዝራነይና ደስ ዝሃሎ ቪድዮታት እኒው። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምሩ ኣሕዋት። እስኪ ንኽላ ቪድዮና ኣሕዋት። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ደስ በሃሊት ቪድዮ እኒኣ። እስኪ ናይ መርዓ መሳሊት እያ። እስኪ ንረኣያ እዛ ቪድዮ። ኣብሽር በሎ መርዓዊ። ኣሕዋት ኣብ መርዓ ከምዚ ገይርካ ትስዕስዕ እኒአ ከምዚ ሓውና እዚ። እዚ ሕዚ ምንም ዓይነት ልቓሕ የብሉ። በቃ ሰተት ኢሉ እዩ ለመርዓ ኣትዩ እኒኦ። ተሰኪፋ እኮ በቃ ሰበይቲ ተሰኪፋ ሞይታ። ወይ ጉድ። እስኪ ኣሕ ተኣምር ኣሕዋት። እስኪ ንቐጽል እስኪ ላወጻ ለለ ቪድዮና። እስኪ ኣሕዋት ላወጻ ለለ ቪድዮና ክኾን ንምንታይ ኢኹም ትጾሙ ይብለና ኣሎ እዚ ናይ ሓውና። እስኪ ንረኣዮ እዚ ቪድዮ። ሓደ ሰብ ንምንታይ ይጾም? ንነፍሱ ዲኻ ንስጋኡ ትጾም ሓደ ሰብ? እንታይ ማለት? ንምንታይ ትጾም? ጾም ደኣ ምንታይ እዩ? ነፍሱን ይበሃል፣ ንስግኡን ክኾን ይኽእል እዩ። እስኻ ንስግኡ ዲኻ ትብልስ ንነፍሱ? ኣይ፣ ንስግኡ ኣነ ደኣ፣ ኣነ ስጋ ይጾም። ዋይ፣ ቀጽል እስኪ በል ሕራይ። ብኸመይ ንስጋኻ ደኣ? ስጋኻ ደኣ፣ እንታይ ሓደ ክብል? ንኽምችወካ፣ እወ። ንኽምችወካ እና ታው ነብስኻ ጽቡቕ ንኽትኸውን ማለት እዩ። ጾምና ጾምካ ከመይ ገይሩ ነብስኻ ክምችወካ? ብሮ፣ ሕደግ ባ። እዋ። ተጸይምካ ይምችወካ? እወ፣ ኣነ ተጸይመ ብቻ እዩ ዝምችወኒ። ዋየይ ይነብል ኣሕዋት፣ እስኪ ሓሳብኩም ኮመንት ላገለጽኩም ንቐጽል። ሕጂ ኣብ ቅድሚኹም ምሽ እዚኣ ክበላ ጸኒሐ። እሺ። እዚኣ ዳርጋ ተወዲኣ ማለት እዩ። ንዓኹም ዕጹው ምስ ኣበልኩኹም ግን ኢለ ዶ? ኣነ እዛ ጓል እዚኣ መን ክኽእላ ኢለ ኢለኩም ብቐዳማይ። እዛ ጓል እዚኣ ኣይንኽእላ ኣሕዋት። ብጣዕሚ እያ ትበልዕ። ብጣዕሚ እየ ዝሰርሕ ግን ክበልዕ ኣለኒ ምናምን እንድያ ትብል። ግን ብጣዕሚ እያ ትበልዕ በቃ ካብ መጠን ብላዕሊ። ኩሉ ግዜ በቃ ኣብ ላይቭ ላእትዩ ተላበልዕቲ እያ ትብል። ላበልዕቲ ኩሉ ግዜ። ረይዋ ሕዚ ለቐርያቶ እኒኣ። ንዓኹም ምስ ዓጸኹኹም ማለት እዩ። እዚ ቅድሚ ሰብ ኣይብላዕን እዩ፣ እዚ ኩሉ ክበልዕ ደኣ፣ ዋእ። እንተ ገዛ ኣጽሪፋታ ክትብሉኒ፣ ብድሕሪኹም ምብላዕ ይሕሸኒ። ዓይኒ ሓሳድ ድፈነለይ ገለ ዝብል ምስላ ደኣ ስቕ ኢልካ ይመስለካ። ኣቐዲምካ ክትጥንቀቐሉ ኣለካ። ኣብ ቅድሚኹም ክንድዚ ክትበልዕ የብልካ። ንእሽተይ በሊዐ ኣለኹ፣ ትበሊዕ። ባዕልኺ ዕደጋ ዓጺኺ። ማለት ሓደ ሓደ ሰባት ክመጹኺ ይደልዩ ነይሮም። ዓጺኺ ዕደጋኺ። መበሊ ማለት እዩ። ከምኡ እዩ። ዋላ ቀደም ገለ ኣዴታትናስ ኣብ ቅድሚ ሰብ ኣይበልዓን እየን ነይረን። በይነን ተሓቢአን ገለ እየን ዝበልዓ ነይረን እምበር። ኣይነበራይ፣ ስቕ ኢኺ ጀሚርካ ዕደጊ። ከምኡ ጌርና ኢና ቅርጽና ንሕሉ፣ ነንእሽተይ በሊዕና። እሺ፣ ይገበራልኺ ማንጎ ምስ ቅራፉ። እንታይ እቲ ፍረ? እንታይ እቲ? እዛ ሓፍትና፣ እዛ ናይ ዝሓለፈት ሓፍትና ምስ ዕንዱ ተራኽቡ በቃ። ማች ገበሩ እዮም፣ ብስነ ስርዓት ማች ገበሩ እዮም። ህዋ። ብጣዕሚ ዘሕርቕ ነገር፣ ብጣዕሚ ዘሕርቕ ነገር ተፈጢሩ፣ guys። Tap, tap the screen. Oh my God. ብጣዕሚ ዘሕርቕ ነገር፣ guys። ምጸት ዓለም በቃ ዘኪ ኢሉ ብሎ ኣሎ። ሸይፍ ጉዳይ ኣጋጢምና ዘሎ ኣብ ልዕሌና። ምስዚ ደኣ ከመይ ጌርና ክንሰርሕ፣ guys? ከመይ ኢልና ክንሰርሕ ምስዚ ደኣ? ከመይ ኢልና ክንሰርሕ? ኣበላልዓኡ ትርእይዎ ኣለኹም ዲኹም? በስመ ኣብ። እዚ ክበልዕ እዩ መጺኡ እምበር ክሰርሕ መደብ ዘይብሉ። ኣታ ከበላልዖ ወደይ፣ በስመ ኣብ። ኩልኻ ተሪት ኢልካ ጸሓፍ ታሕቲ። ያላ፣ 32.5 ኣላ፣ ተሪት ኢልካ ጸሓፍ። ብምሉእ ካብዚ ገዛ ዘለኻ ህዝቢ። ያላ፣ ዌልካም ንጉስና በል። ቀጥፍ። ዕንዱ በቃ ብስነ ስርዓት ልኸብዱ ይኾን እዩ። ልኸብዱ ይኾን እዩ። ዝሓውና እዚ ብስነ ስርዓት ልኸብዱ ይኾን እዩ። በቃ እንታይ ኢላ? ንቐጽል። ኣሰይ፣ ኣሰይ፣ ኣሰይ። ሰናይ፣ ሰናይ፣ ሰናይ። ንዓይ ትፈልጠኒ ዶ? ወይለከይ ነጥቢ። ዋርሳይ ዶ ናይት ክለብ ብሓንሳብ ምሲና ኔርና? ወይ ነጥቢ። ዋርሳይ ከኣ እምበር ትኸይድ ኢኻ? እንታይ ኣለዎ ድዩ ነጥቢ? በኒፈር እውን ንደግም እኮ ኢና። ወይ ነጥቢ፣ በኒፈር ከኣ ትደግም ኢኻ? እንታይ ኣለዎ ነጥቢ? ንዓይ ፈለጥካንን? ሓጠቕ ትብልኒ ጉዳመኛ ነጥቢ። እታ ድስቲ ትመልሳ ዲኻ ኣይትመልሳን ኢኻ? ዓይነት ድስቲ? እታ ድወሰድካያ ድስቲ ትመልሳ ዲኻ ኣይትመልሳን ኢኻ? ብዙሕ ዓይነት ድስቲ እኮ እዩ ዘሎ። ድስቲ መልወሲ፣ ድስቲ ጥስቲ፣ ድስቲ ናይ ጥይስቲ፣ ድስቲ ናይ ጥንስቲ። ኣየናይ ዓይነት ድስቲ? እታ ድስቲ ናይ ስልሲ ትመልሳ ዲኻ ኣይትመልሳን ኢኻ? ድስቲ ናይ ስልሲ ወሲደልኪ። ትመልሳ ዲኻ ኣይትመልሳን ኢኻ? ድስቲ ናይ ጥስቲ፣ ናይ ጥስቲ፣ ድስቲ ናይ ስልሲ ኢልካ። ከምታ ዝሓንጎርኩኻ ሕጂ ኸኣ ከጽድፈካ እየ። ዋ። ኣቲ ደሓን ዲኺ? ከም ዝብኢ ትኾልና ዳ። ልክ ነጥቢ፣ ልክ ነጥቢ። ልክ ነጥቢ፣ ክልተ ነጥቢ። ትመልሳ ዲኻ ኣይትመልሳን ኢኻ? ኣይ። ናበይ ኢኺ? ትመልሳ ዲኻ ኣይትመልሳን ኢኻ? ኣቲ ናበይ ኢኺ? እታ ድስቲ ናይ ስልሲ ትመልሳ ዲኻ ኣይትመልሳን ኢኻ? ናበይ? ኣቲ? ትመልሳ ዲኻ ኣይትመልሳን ኢኻ? እስኪ ሓሳብና ኮመንት ገለጽ ኣሕዋት፣ ተፈጥሮ እዩ። ፍትሒ ነወዳት። ናይ መጀመርያ ሕቶና ማለት እዩ፣ ኣብ ወርሒ ክንደይ መዓልቲ ኣለዋ? 30። ጎበዝ፣ ማርያም ደስ በሃሊ ሕቶ። ኣነ ከምዚ እንኪ ክልተ ማለት እዩ። እሺ፣ ናባኻ ድማ ማለት እዩ። ቅርሺ ድዩ ህወሓት? እስኪ፣ እስኪ፣ እስኪ። ናይ መጀመርያ ሕቶና ማለት እዩ፣ ኣብ ወርሒ ክንደይ መዓልቲ ኣለዋ? 30። ጎበዝ፣ ማርያም ደስ በሃሊ ሕቶ። ኣነ ከምዚ እንኪ ክልተ ማለት እዩ። እሺ፣ ናባኻ ድማ ማለት እዩ። እሺ። ንግስተ ሰባሲ ብምንታይ ሳሙና ትሕጸብ ነይራ? ታይ፣ ታይ፣ ታይ? እሺ፣ ናባኻ ድማ ማለት እዩ። እሺ። ንግስተ ሰባሲ ብምንታይ ሳሙና ትሕጸብ ነይራ? እንታይ ይምልከቶ እሱ ስለ ንግስተ ሰባ? ንዓ ኣብ ወርሒ ክንደይ መዓልታት እኒኦ ኢልካ እያ 30 ኢላትካ። ቀሊል ሕቶ እዚ። ማንም ንእሽተይ ህፃን ተወሊዱ ከዓ ልምልሶ። ንግስተ ሰባ እያ። ወይ፣ ወይ። ሓሙኽሽቲ። ሓሙኽሽቲ። ሓሙኽሽቲ? ከምኡ እያ ትሕጸብ ነይራ? ናይ ቀደም ግዜ እያ፣ ሳሙና ኣይነበረን። ብሓሙኽሽቲ? ኣይተመለሰትን። እሺ፣ ካልኣይ ሕቶ ድማ ማለት እዩ። ኣብ መዓልቲ ክንደይ ሰዓት ኣለዎ? 24። ጎበዝ። ናይ መወዳእታ ዕድል ዘለትካ እዚኣ እያ። ትግራይሲ ክንደይ ኪሎ ሜትር እያ? ኣረ ይፈልጣ እያ። ይፈልጣ እያ። ከምዚ ገይርካ ማ ቆጥ ተብሎ ሲልኹም። ማለት ሕደጉ እንደ ፍትሒ፣ ፍትሒ ነወዳት። እንታይ ትፈልጣ? ማለት ገዚእኻ እኮ ኢኻ፣ እዛ ጓል እኮ ከምዚ እኮ ገዚእኻ እኮ ኢኻ። ኣብ መዓልቲ ክንደይ ሰዓታት እኒኦ? ኣብ ወርሒ ክንደይ መዓልትታት እኒኦ? ካብኡ ንዕኪ ቅርሺ። እስከ ብግምት ባ ክንደይ ትመስለካ? ዋላ መሞክር እስቲ ተገመትካ ሽልማት ተወስድ። መሞክር በቃ ምን ፍጥ ይኽእል? ፍጥ ይኽእል በቃ፣ ፍጥ ይኽእል። ኣይተባህልን? ፍትሒ ነወዳት ኣሕዋት፣ እስኪ ንቐጽል። እንታይ ትገብርላ? ኣትሱ መጽሓፍ የለን ብሎ ላባኺ ይኾነ ትኹረቱ። መዳ፣ ከመይ ውዒልካ? ኣምላኽ ይመስገን። ሓንዶ? ብሌን፣ እንታይ ደኣ ትኾኒ ኣለኺ? ገለ ነገር ዶ ተቐይርኒ? ሓቀይ ገለስ ተቐይርክኒ ኣለኺ። እንታይ? እንዴ? እሞ ተሓጒስካ ዶ? ከም ዝኾነልካ እንዲኻ ትደሊ። እወ፣ ሞስኺ ካብ መዓስ ሰሚዐ ክትፈልጢ እንቲ ቢሊ ሽኮር? እሞ ሕጂ እንተሰማዕኩኻኸ? What? እወ፣ ኣነ ንዓይ ክሕሸኪ፣ ንዓይ ክሕሸኪ እምበር። ንኽልቴና ንኽሕሸና እምበር ኣንታ መዳ ሓወይ። እዋይ። ጫማኻ እሞ ከውጻልካ፣ ማይ ኣውዒልካ ኣለኹ ነብስኻ ትሕጸብ። ጥዕምቲ ምሳሕ ከኣ ከሺነልካ ኣለኹ። ብድሕሪኡ ቡና ሰቲና ጽቡቕ ዕረፍቲ ክተዕርፍ ኢኻ። ጫማኻ ከውጻልካ። ሓዳር ጥዑም ኣሕዋት፣ ሪሌሽንሺፕ ጥዑም። ዋ። እስኪ ሓሳብና ከምኡ እናገለጽና ንቐጽል። ጽፍራ ጽፍሪ ደርሆ፣ ውቃበ ዝመልኦ፣ ናይ ዴኮሬሽን ናይ ገዛ ተሰኪማቶ ገጻ ዓይኒ ተባዕ ክትስሕብ መሲላና ኣፍራዛ ንገረለይ ይባዋጀይ ዓገብ ግበር በላ። እንታይ እዩ እዚ ኣሕዋት? ማለት መርዓ ይወደንዮ። ቀደም ሰብ ድየ ኮይነ ውቃበ ዘይርድኦ ወላስ ግዜ እዩ ሓሲሙ እንጀራ ማለት ራፕ ኣብ መርዓ ራፕ ኮፍ የርኢ ኮነ ኣሕዋት ሕደጉባ። ዘይትኽእሎ ዲስኮ ዲስኮ ክትዘውር ድሕሪ መሓዙታ ንሳኻበ ናይ ተሓይሽ ንሰን ካባ ኣይሕሻ ሓዳር ምስ መን እየ ዝገብሮ ኩላተን ኮይነን። ለብል ዝሓት እስኪ እዚኣ ልጋብዘና ይምርዐየና። ዋት? እሺ፣ እንታይ እዚ? ውሱለይ፣ ውሱ ቀልበይ፣ ገለ ሳሎኪ። ደርፊ ጋቢዝክስ ትምርዐዮ። ምምርዓ ይቕረያ ዋላ ሃውዮ እንደ በቃ ደርፊ ጋቢዝክ ሃውዮ ኖርማሊ። ሰራት ልበይ፣ ፈታቲንክዮ፣ ሓያል ዓቕለይ። ትሰምዑ ኣለኹም ኢኹም ኣሕዋት ወር። እዚ ደርፊ እዚ ዝጋበዘናስ ንመርዓ ምንም ፍቓደኛታት ኢና ይብላ እያ እዘን ኣሕዋትና። ነዋኒውክዮ ኩለንትናይ። እሺ፣ ለሓዝና እስኪ ደርፍታት ለሓዝና፣ ልግበዙ ደርፍታት ለሓዝና ሓዛ። እስኪ ይቕዘፍካ። ከምዚ ነብሳ ትርህፅ ጓል፣ ከምዚ ሳርዲን ሳርዲን ትጨኑ ወይ ባሕሪ ባሕሪ ትጨኑ ጓል፣ ናይ ብሓቂ እያ ደስ ትብለኒ። ከምዚ ማይ ዘይትፈቱ ጓል ማለት እዩ። ኣፋ ጨናዊ፣ ኣፋ ጨናዊ ጓል መፀለል ከተፀለኒ እያ ትደሊ። ርእሳ ከምዚ ሕሕሕሕ ኣቢላ ኣብ ፅፍራ ከምዚ ገይራ ጨንያ ንዓይ ከተጭወኒ ትኽእል ጓል ናይ ብሓቂ እያ ደስ ትብለኒ። ኖርማል ከምዚ ኣብ መኣዲ ከለኻ ወይ ሃንደበት ትፈሱ ጓል ከዓ። ኣይ፣ ሕረግ እንዳኣኸለካ እንታይ ኣሚ ገይራ ደስ ትብልሳ? ዋ፣ ሓቂ ሓቂ እንደናገር። እስኪ ሓሳብኩም ከምኡ እንተገለፅኩም። ናፀል። እዛ ሞኒካ ከመይ እያ? ዋ፣ ሞኒካ፣ ናይ ሞኒካ ይረኸብ እዩ፣ ዋ፣ ኣይረኸብ እዩ። በር ፅቡቅ ገይረ መስተረርክዋ ነይረ ስጋ ሃይለ። ጎበዝ እያ ግን እታ ጓል ኢሎማ። ዋ፣ ኣለዎ፣ ረቃሒትካ ሒዝካ ዳልካ፣ ድኒንካ፣ ዋ፣ ረቃሒት ሒዝካ ዳልካ፣ 5 ሰንቲሜትር ከይከድካ ደምቆ። ሕን ሰበይትን ጉንቦ መሸላን እኮ ብክሳዳን ተጠዊኻ ዕለው እንድያ፣ ፀገም የብላን። ግን ዘይትሕዛ ከመይ? ንሳ ሰኑይ ተወሊዶም ሰሉስ ብእግሮም ይኸዱ። ኣፈወርቂ፣ ሓበዱላ፣ ብተስፋ ትነብር ኢኻ። ምንም ኣይተግኒ፣ ብተስፋ ኢኻ ትነብር። እዋ። እስኪ ንቐፅል። ሓወይ፣ ኣነ ወዲ እየ። ኣፍቅርኒ ባ? ብኽገብሮ። ኦ፣ ዘርኣይ ዘይትረኽቦ ሽግር ዘይብልካ። ኣነ ትግርኛ የንብብኒ። ወይ ኣብዛ ዓዲ ምስ ኣተኹ። ኣፍቅርኒ ባ ልብኻ ክሰብሮ። ጠፊኡ ተኾይኑ ከዓ ክፍትሾ ኣለኒ ማለት እዩ። ግን ሓቅኻ ኢኻ ክትመስል ኣብዚ ዓዲ ባሕሪ እንዳሰገርኩ ከለኹ ጠፊኣ ክትከውን ኣለዋ እዚኣ። ደግ፣ ደግ፣ ደግ። እስኪ ንቐፅል። ሚሊ። ኧረ ካራክተር ከፍ ኣቢላ ዋጋ ዘነቢ። ወይ፣ እስኪ ንቐፅል እስኪ ኣብዚ ናይ ሓንቲ መሳቒት ቪድዮ። ንዓና ማሰ በለልና። እንታይ ድዩ ሕጂ እቲ ማሰ ገሊኡ ኣቦታትና ሓያላት እዮም፣ ኣብኡ ከሎ ዝመፀሎም ነይሩ። ኣነ ብዙሕ ኣብኡ ድኽም ኢለ እንድየ ግን፣ ቅርንብ ዓይና ፅርብ ኣቢላቶ፣ ንኸንፈራ ጭርና ዓምሲላቶ፣ እቲ ገፃ ንበይኑ ጠሊኑ፣ ኢደ እግራ ፀሊም ከም ቀደሙ። ኧረ ላሽ። እዚኣ እንታይ እያ? ፀርፊ ድያ? እዚኣ እንታይ እያ? እስኪ መሸሻ ግን፣ መሸሸ ግን። ኣምላኽ መስገን መን ክብል? ዓይነይ ኣብሎ መስለናተይ። ኣሪካ እንድኻ። እርጋና ይብለይ፣ ዋ። ንዕንደ ሓፍቲ ክንደምፀለይ እንድሕር ኣሪገ ክትርኢ። ስለዚ ተሒዘን እየን። ገፍሐ። ከቢድ እዩ እዚ ኣሕዋት። እስኪ ኣሕዋት ናይ መጨረሻ ቪድዮና ክኾን፣ እስኪ ብዛዕባ ቶማስ ሓደ ሓደ ቪድዮታት እኒው። እስኪ እቶም ቪድዮታት ርኢናዮ ንመለስ ኣሕዋት። ሲንግል ማም ምዃን ዓቢ ጎደሎነት እዩ። ዕቤት ኣይኮነን፣ ጎደሎነት እዩ። ጎደሎነት እዩ፣ ዓቢ ነገር ኣይኮነን። ኣነ ሲንግል ማም ምዃነይ ፕራውድ እየ ዝኾን ዝብላን ኣዋልድ ኣለዋ። ብጣዕሚ እዩ ዝገርመኒ። ሲንግል ማም ምዃንካ ከኹርዓካ ኣይግብኦን እዩ። ጸገም እዩ ወሪድካ፣ ሽግር እዩ ወሪድካ፣ ሽግር ኣየኹርዕን እዩ። ኦኬ፣ በዛ ናይ ቶማስ ጉዳይ ዘይተሓጎስክን ብዙሓት ይርኢ ኣለኹ። ምናልባት ኣዘራርብኡ ድርቕ ዝበለ ገለ እዩ ተጠቂሙ። ቁሩብ ኣጠዓዕም ከብላ ጋዜጠኛ ነሽነሽ እናሰትና ከይብለኩም ጾም እዩ። እወ፣ እንታይ መስለኩም ክቡራት ተዓዘብቲ? ብሓፈሻ እቲ ፍትሕ፣ እቲ ሲንግል ማም ምዃን ምሉእ ነገር ኣይኮነን እንድዩ። እቲ ምሉእ ዝበሃል ኣቦን ኣደን ንቆልዓ ብሓንሳብ ኮይኖም ከዕብይዎ ምስ ዝኽእሉ እዮም። እንተ ደኣ እቲ ሓዳር ፈሪሱ ግን፣ እቲ ኣደ ኮነ እቲ ኣቦ ክልቲኦም ምሉእ ኣይኮኑን ዘለዉ። ናብታ ምኹራዕን ዘይምኹራዕን ንምጻእ። ሓንቲ ጓል ግን እንተስ ብምርጫኺ ወይ ድማ ተገዲድኪ ነቲ ሲንግል ማም ኣቲኽዮ ኣለኺ። ኦኬ፣ ሲንግል ማም ምዃን ዘኹርዕ ነገር ኣይኮነን ንብል ኣለና። ሲንግል ማም ምስ ኮንኪ ግን ንፍዕቲ ተኾንኪ፣ ሓያል ተኾንኪ፣ እንተዘይተረሚስኪ፣ ደቅኺ ኣብ ዝብጻሕ ክተብጽሒ ዋጋ ትኸፍሊ ትጽዕሪ ኣለኺ ተኾንኪ፣ ነብስኺ ሕብንቲ ተኾንኪ፣ ኣነ በዚ ዘለኽዎ ኩርዕቲ እየ፣ ሕብንቲ እየ፣ ጽቡቕ ነገር ከኣ ዝከኣለኒ ይገብር ኣለኹ፣ ዋጋ እኸፍል ኣለኹ ኢልኪ እንተተመካሕኺ ጸገም ዘለዎ ኣይኮነን። ስለዚ እቲ ምዃን ሲንግል ማም ኣይኮነን ክኹርዕ ዝግብኦ። እንታይ ደኣ ክኹርዕ ዝግብኦ? ንዝኾነ ነገር ምስ ኣተኻዮ፣ ኣብቲ ዝኣተኻዮ ዕዉት እንተ ደኣ ኾንካ፣ ኣንበሳ ተኾንካ፣ ንፉዕ ተኾንካ፣ ከኹርዓካ፣ ክሕብነካ ይኽእል እዩ። እቲ ኣሰካፊ ኮይኑ ዘሎ ግን እንታይ መሲልኩም? ወላ ንቶማስ ዘዛርቦ ዘሎ፣ ንዓይ ዘዛርበኒ፣ ንብዙሓት ኣወዳት፣ ብፍላይ ኣብዚ ሕጂ ግዜ ደስ ዘይብለና ነገር እንታይ እዩ? እቲ ቀጻሊ ወወጺኻ፣ እቲ ሲንግል ማም ጥዑም ምዃኑ፣ ወይ ድማ ገለ ብብዝሒ ምዝራብሲ ጌጋ መልእኽቲ እዩ ዘሕልፍ ዘሎ። ምኽንያቱ ኣብዚ ማስ ሜድያ ብዙሓት ንኣሽቱ ሓዳር ዘይፈተና ኣለዋ፣ ከምኡ እውን ኣብ ሓዳር ዘለዋ ደቂ ኣንስትዮ ኣለዋ። እተን ኣብ ሓዳር ዘለዋ ደቂ ኣንስትዮ ተደጋጋሚ ከምኡ ዘረባ ሰምዓ ኣለዋ ኮይነን፣ ኣክንዲ ኣብ ሓዳረን ዘሎ ነገር ዘስተኻኽላ፣ ዋ እሞ ሲንግል ማም ጥዑም እንተኾይኑ ደኣ ናብኡ ዘይንኸይድ ዝብል ኣተሓሳስባ እናሳዕረረ ክመጽእ እዩ። ንኣሽቱ ደቂ ኣንስትዮ እውን ኣክንዲ ቅድሚ መርዐአን እቲ ዝምርዓወኦ ዘለዋ ወዲ ሓላፍነት ትስከም ድዩ፣ ጽባሕ ንግሆ ኣየግድዐንን ድዩ፣ ገለ ኣብ ክንዲ ዝሓስባ፣ እንታይ እሞ ተኾነ ሓዳር ይኾነለይ፣ ተዘይኮነለይ ከኣ ሲንግል ማም ይኸውን ጥዑም እንድዩ ዝብል ኣተሓሳስባ መታን ንኸየብዝሓ፣ እተን ኣብ ሜዳ ወጺኽን ብፍላይ ትዛረባ፣ ሲንግል ማም ምዃን ቀሊል ከም ዘይኮነ፣ ዋጋ ከም ዘኽፍል ግን፣ ብዝተኻእለ መጠን መሃሪ ዓይነት ኣገባብ ክትጥቀማ ኣለክን ንምባል እዩ እምበር፣ እንተ ደኣ ኣቲኽንኦ ዕዉታት ክትኮና እዩ ዘለክን። ጽባሕ ንግሆ ድማ ወዳ በይኑ ስለ ዝዓበየ እኳ እዩ ከምዚ ኮይኑ ከይትብላ፣ ደቅኽን ኣብ ዝለዓለ ደረጃ ክበጽሑ ክትጽዕራ ክትክእላ ኣለክን ማለት እዩ። ስለዚ ሜቢ እቲ ቶማስ ዝተጠቀመሉ ኣበሃህላ ጌጋ ወይ ድማ ድርቕ ዝበለ ዘረባ ክኸውን ይኽእል እዩ። ብሓፈሻ ግን እቲ ስክፍታ ነተን ካልኦት ደቂ ኣንስትዮ ጌጋ መልእኽቲ ንኸየሕልፍ ንምባል እዩ ሓሲብዋ ማለት እዩ። ካልእ ሲንግል ዳድ ምዃን ኣነ ኣይፈተንክዎን። ቶማስ እውን ብዓብዩ ሓዳር ኣይፈትኖን ኣሎ። ነቲ ዘይፈተንናዮ ጥልቕ ኢልና ክንዛረብ ከኣ ቁሩብ ጌጋ ስለ ዝኾነ፣ ከም ርእይቶኹም ንብ ዘለና ሕሰብኦ። ርእይቶ ናይ ሰብ ከኣ ትቕበሎ፣ ላይክ ትህብ፣ ኮመንት ከኣ ትጽሕፍ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። የቐንየልና ነሹ። እስኪ ንቐጽል። ፕሮቴስታንትን ኦርቶዶክስን ተመርዒኻ። እታ ሰበይቲ ናብ ናይ ፕሮቴስታንት ቸርች ትወስዶ ኣላ። እዋ። እቲ ሰብኣይ ከኣ ናብ ናይ ኦርቶዶክስ ቤተክርስትያን ወስዶ። ያ። ኦኬ? ሽዑ ኣብ ፕሮቴስታንት ምስ ከደ ክርስቶስ ኣማላዲ እዩ ዝብል ትምህርቲ ይመሃር ኣሎ። እዋ። ኣብ ኦርቶዶክስ ምስ ከደ ከኣ ክርስቶስ ፈራዲ እዩ፣ ኣማላዲ ኣይኮነን። እዋ። ኣብ ሰዓት እዚ ትምህርቲ ይመሃር ኣሎ። እዋ። ዳርጋ ከምዚ ምሻሎ፣ ባእ፣ እዚኦም ጥዑያት ኣይኮኑን፣ በቃ እምነት ዝበሃል ነገር የለን ኢሉ ንክሓስብ ኢኻ ትድርኾ ዘለኻ። እዋ። ኣብ ጻዕዳ ኣእምሮኡ ሲ ክልተ ዘይኮኑ ነገራት ጽሒፍካስ ተወጃብሮ ኣለኻ ማለት እዩ። እዋ፣ እዋ። ስለዚ ከቢድ ሽግር እዩ ዝፈጥር። ሰው ካብቲ መጀመርያ ርድድእ ክፍጠር ኣለዎ፣ ናብ ሓደ መስመር ከምጽኣካ ዝኽእል ኣረዳድኣ እንተ ደኣ ኣለካ ኮይኑ። እስኪ ኣሕዋት፣ እቲ ቪድዮ ብቻ ከምቲ ዝሪኦሞ እዩ ዝመስል። እስኪ ኣሕዋት፣ ናይ መጨረሻ ቪድዮና ክኾን ድማ እስኪ ብዛዕባ ቶማስ እዩ። እስኪ ኣብዚ እኒሀው ኣሕዋትና እስኪ ኣብ ላይቭ ዲስከስ ይገብሩ ኣለዋ። እስኪ እቲ ቪድዮ ርኢናዮ ንመለስ ኣሕዋት። ክንሽኮይናታት እዚኦም ኣወዳትሲ፣ ከምዚ ንዓና ቪክተም ማይንድ እንዲዮም ክቡና ድደሉ። ሕጂ እንድሕር ደኣ ነቲ ደለኻዮ ህይወት ፈቲኻዮ፣ ኣክሰፕት ጌርካዮ፣ ኢንጆይ ጌርካዮ ትነብር ኣለኻስ ዓቕሎም ይጸቦም። ፍራስትሬትድ ይኾኑ። በቃ ክትበኪ፣ ክትሓዝን፣ ተጨኒቕካ ክትከይድ ገለ ይደልዩ። ይሪኡሲ፣ ኮመንት ከንብቦ ጸኒሐስ በቃ ብዙሕ ኣብቲ ሳት ናብራሲ እሶም በቃ፣ እዚ ንሕና ከኣ እዚ ቪክተም ማይንድ በቃ። ከምቲ መርከብ ድበለቶ፣ ሓንቲ እቲ እንድሕር ኮይና፣ ክተምጽእ ከላ፣ እዚ ማች ይገብር ድዩ ምስ ወደይ፣ ምስ ጠባይ፣ ነቲ ናታ ጥራሕ ኣይኮነትን፣ ሪስፖንሲቢሊቲ ኣለዋ ከማነይ። ከመይ ኢና ክንከውን ብሓንሳብ ኢላ ትሓስብ። ሕጂ ኣይትበሰሉ፣ ኣይትብከዩ፣ ክስታይ፣ እቲ ንነብሮ ላይፍ፣ ኦፍ ኮርስ፣ ፈቲናዮ፣ ኣክሰፕት ጌርናዮ ንነብር። ሕጅስ ከመይ ጌራ ሲንግል ማም ተኹርዕ፣ የኹርዕ ድዩ ገለ ገለስ ኣይትበልኹም። ቶማስ ከምኡ ኢሉ። Yeah, he's stupid actually. እንደገና ክገርም sometimes ጓል ሱዳን። ሓንሳብ ሓንሳብ ገሊኦም ኣወዳት ኣብ ባር ተገቲሮም የብሉን ከማና ውስቕ ኢላ ሓንቲ ለጊባ ነይራ ፍረ ዱባ ትመስል። ሓፍተይ፣ ሓንሳብ ሓንሳብ እዚኦም ኣወዳት ምሽ ኣለዉ ኣቴንሽን ድደልዩ። ማፊ። ኣቴንሽን ድደልዩ ገንዘብ ናይ ኣዋልድ ገንዘብ ክፅበዩ ዝውዕሉ፣ በቃ ከምኡ ኣክት ክገብሩ ዝውዕሉ ደን ይዛረቡ። በልዓኒ ኣለካ ኣታ ወዲ ትብሎ ነይራ ሓንቲ መዓረይቲ ኣስለኒ። ሃሃ ይብል ነይሩ ስቕ ኢሉ ሓርማዝ ይመስል ሓርገፅ ይመስል። ኣምሰሉ እዩ፣ ኣምሰሉ እዩ በቃ ብሓፂሩ። ተዘልዚሉ ነይሩ ብሳንደይ መዓረይ። ኣይረኽዋን። ሕጂ ዶም ዘርጊሖማ ኣላ ናይ ቀደም እያ። ክወርድ እሞ ክሰደልኪ እየ ጓል ሱዳን ብውሽጢ። ደድላ ጓል ሱዳን ሽውሃት ክዳ ክትዕፀው ኢኹም በር ጓል ሱዳን። ክስተር ነይርዎ፣ እዚ እኮ ክስተር እዩ ነይርዎ መሓዛይ። ዋ ክንደይ እንዲዩ፣ ክንደይ ዋልድ እንዲዩ ከምኡ ሰኢሉ ሰኢሉ። ኣሕዋት ዕርቃኑ ምናምን ምናምን ክሰደልኺ እየ ብውሽጢ ምናምን እየን ንበሃል ዘላ። ተነኺአን እየን፣ ሓቀን እንድየን ብሓደ ገፂ ማለት ሲንግል ማማት እየን መብዛሕትአን ዘነብ ዘለዋ። ማለት እዛ ደካማ ጎድኒ ስለ ዝተነኸት ሜቢ ስሉ ሓቂ ኣሎ እዩ። ትኽክለኛ ፓርት ለኒዎ እዩ፣ ግን ካብ ኣነጋግራ ለ ንእሸይ ደባሪት ፓርት እኒኣ። እና እስኪ ንቐፅል ንወደስ። ህዝቢ ሕጂ ድዮም ሲረሎሞ ዋላ ቀደም? ሕጂ ድዮም እዚ ኩነታት ዋላ ቀደም? እተን ጨጉሪ ከምዚኣ ኢለን እየን ነይረን። እዋይ። ናይ ብሓቂ ዲኺ ሓሊፋትኪ ጓል ሱዳን ትላገፅ? ኣይረኣኹዋን። ከመይ ገይረ ንዓና ዲ ሓለፈትና? ኩሉ ኮለል ክብል ዳ ዘይረኣኹዋ እዚኣ። ባስ ፅቡቕ እዩ ተዛሪቡ። እኒና ትበላ። ኣይ ፅቡቕ ኣይተዛረበን፣ ክዋረድ ኣለዎ እዚ። ገዛ ገዛ ዓጢቐናሉ እየን ዘለዋ እዘን ደቂ ኣንስትዮ። ገዛ ገዛ። እስኪ ኣሕዋት ቪድዮ ብቻ ከምቲ ዝሪኦም ወይ ዝመስል፣ ንቶማስ እንታይ ቀሪቡ ወሪዱና ኣሊኑ ማንቲ። ብቻ እስኪ ስለ ሓሳዊ ተናጊሩ እንታይ ኢላ ማት ሲንግል ማም እየ ተላ ሓንቲ ትኮርዕ የብላይ። ማት ሲንግል ማም ክኮርዐኒ ትብል የብላይ። ቢያንስ ሓዳር ምናምን ትገብር ነይዋ ብልብል ሓሳዊ ተናጊርና። ፖዚቲቭ ሓሳዊ ኢለ ሓሳብ ከም ሓሳብ ኔጌቲቭ ሓሳብ ለኒዎ እዩ። ግን እስኪ ብደንብ ጌርኩም ንስኹም ሓሳብኩም ኮመንት ግለጹ። ዮ ጋይስ፣ ና ድማ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመይሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።